اب ساواي دمو هذا خمسي كاب اديس مسوي بقى ጨንቋር ዳንጋ ከጅሽ ይበንታት አፈልጦውን ሱይሉ ሀዲሽ ኮይኑ ሀብት ሳዋ ኮለል ክምሲ ማራ ኃይሌ ሪዮ ዶበል እስኪ ዶበል ኃይለ ኸበዩ ተወለሲ አብ ዳንጋይ هذا نا أدين سلتو أدين إنجليزاتي نا أدي يشكو بإنجليش جماعة بيرندي نا هذا سعدار إيوس how are you I'm fine and you I'm fine how is everything you know what you come off his own tell about everything كما يكون تات كله عندك ولدل how is everything you know if you want to know about everything come to my office I will tell you هذا دمان يروسي كم زي بقى تعلم نونو سوا يكونكم ساعتهم تخدو ناويعكم تخدو تعلم تقبروسي ويعكم تخدو يجي بقى تاويع صليوا تودد ما بقى يرسومون قالين بخدو بقى مسا هذا اي نفسي ده حدو كم كده حدو ما سي ويع لا ويع تبنا دفنا غير يعني لكن عاصني لو هذا يرخو اذا ده حدو كم ويع ما ويعات بنا تاويعات بحال سكي قال صليوا ما بقى صليوا ميتو اذن كله ويع تبلو صليوا تويعات بحال بقى تام عالتي ماشي ما يتغال عقيلة نقودك يسود بهلمو بقى ويعات راح ترعي بقى ويعات صلي واي هذا قد أمين نقو شاهي أفليها يوم تتعديو زودي تس شاهي ويعلا تبلس أدري ويعي تبلني هيدا خبلك ما يكعلا بلني هيك على بالي يا عيت بالي هذا ما يقرمكم ابز عالمكو بزح ነገር ይዘለው በቃ ተሐሰብ ከይስ هذا ما በቃ አንተ ጓልያ ማአት ጉራይ ገይሩ ገለምልታት አቡ ጉራይ ገይሩ በቃ ካብት ዘሎ አንተ ጓልያ አመሪው ዳስ ተጥሪሉ ማአት ሰብ መሲ ገለምልታት هذا كرار هذا نوفي قليل أو بسبب زمزكراري ديرم أجيبك ثانيو كاستخاخل تراي ساعات وسيدو اجيت ابو عنده قال يا خمداز بلوكم بانو تخدينو بنطات ابتقول له قدام قلو بلو وقبلوا له كما عاد وصيتات يجيرو بنطات ما عاد دمتنيا دما ويلاك صوت بنطات ما تقراريون زين حرقتي ابوا بتي كلميو كديف جيسو كقالات قولو بقى تبع الكلام يستحقوا جنبير تعالوا عندي بلاغ حريقون حرق ما سيجيتي يا ابو حريق نقول لهم أعتقد فاصل تبعه سبكوا بالإيشتي بقى أنا كان عايز بقى أقول له تفضل أنت عايز رهري بقى سيبي مسؤولياتي كرادة أو سيبي يلا نبار عندي مكان أستغله أتوهيل من تكرار مسكين تقول أستغل جميل دكي سنرات عند የቦሌ ልጅ ነበረች በጣም ሞልቃቃ በቃ እና በቃ እንደው ለትምህርትም የተፈጠረች ነገር አለች በጣም ሞልቃቃ ናት ትምህርት ቤት ውስጥ እንደው ዝም ብላ ነገር ነው እንጂ ምንም በቃ
እና መምህሩ ምንም አልተደሰተባትም በምታደርገው አክሽን ሲያስተምር ምናምን። እሷ ሌላ ዓለም ውስጥ ነው ያለችው እና በጣም ይበሳጭባትና መምህሩ ስሚ ለመሆኑ ወላጆች አሉሽ እንዴ? በደንብ እንጂ ምን ማለት ነው? እሺ ኦኬ፣ ነገ ወላጆችሽን ካላመጣሽ እዚህ ትምህርት ቤት እንዳትመጪ ብዬሻለሁ። ኢትስ ኦኬ ብላው ወደ ቤት ትሄዳለች። በነጋታው እዛው ክላስ ውስጥ ትጠብቀዋለች። ማን ነው ሰማሽ? ወላጅ ይዘሽ ነይ ብዬሻል ነበር ትናንትና። አዎ ብለኸኝ ነበር። ተለያይታሉ። ማሚ ፒክኒክ ሄዳለች። ዳዲ ደግሞ በጣም ሲበዛ ቢዚ ነው ያለው እና ከቻልክ ቤት ና ብሎሃል። ካልሆነም በቫይበር ወይም በስካይፕ ያገኘኝ አደግሴ ድማ ኣብ መርዓይ ሎሞስ ጋሽ መሓሙድ ኣሕመድ ሲ ተፀዊኡ ደርፊ ናይ መርዓ መብዛሕትኡ ግዜ ይፃወት እዩ። ሕጂ መፅኡ ኢሉ በቃ ቁሩብ ድማ ገይሩላ ይመስለኒ ሄደኖ መፅኡ ኢሉ እንደ አብርሃም ይትባረክ ኢሉ ጀሚሩ እንደ አብርሃም ይትባረክ ዳር ጋሽ መሐሙድ ይሎ አዳብ እዝኑ መፅኡ ኢሉ ጋሽ መሐሙድ አረ ሰርጉ የሙስሊሞች ነው ተብሎስ ይትባረክ ብዛች ሙባረክ ሓደ ጊዜ ሲ አበባ ኃይሌን አብራር ኡስማን ከሲሳቶ ኢሎማ ሕጂ እንታይ ትብል ከይዳ እዛ ናይ ለብዘበን ራይሞ ክዛንታሽ ሙሲ ንዓያ ትግባእን እዛ ሽልማት ኢላስ ቤት ፍርዲ ትኸስስ እንታይ ነይሩ ጉዳይ ከ ወኖ ንዓያ ትግባእኒ ነይራ እዚያሲ እንታይ ኢልኪ ደራፊት ከሓቀይ ትኺ አበባ ኃይለ ፈልጠቂ ባዕኒ ቴሌቪዥን ከማን ይርአከ ዋና አበባ ኃይሌ እንታይ ክሲኺ እንታይ ክትብል ኢኹም ትኺ ኣብቲ ቤት ፍርዲ ንዓያ ትግባእ ናይዛ ራይሞክሲ ንዓያ ትግባእ እሞ እንታይ ኢልኪ ደሪፍኪ ናትኪ ኢራብ ኢሎማ ክትጎይር እዮማ ዘልር እዮማ ኢለን ኢራብ ትብል ኣላትኒ ሳያት ክትስዕር ዝግባእ ብጣዕሚ ድማ ፅዒረላ ትብሉላ ሕጂ እሱ ኸ እንታይ ኢሉ እሱ ርኤ ትብል እያ ሚቲ ኻሜት ያ ርኤ ትብል ብዓበታ ኸሴት እያ ተሰኒ ርኤ ኢሉ እሱ እሞ እቲ ፀገም ሲ ኣባኺ ዘሎ ምክንያቱ እቲ ፀገም እስኺ ነታ ኢራብ ኢሎማ ኢኺ ትብል እሱ ርኤ ይብል ኣሎ ኣብራር ኡስማን ርኤ ይብል ኣሎ እዚ ኢሎማ ዝበሃል ነገር እዩ ንሰብ ዘባሕኢስ ዘሎ እዚ ነገር እዚ ክንደይ ነገራት ንሃገራት ከማን ግለሰብ ጥራይ ከኾነ ንሃገራት ዘባሕት ዘሎ ኢሎማ እዩ እሱ ነታ ኢራብ ርኤ ከላኺ ነታ ኢራብ ብዓይኑ ርኤዋ ርኤ ይብል ኣሎ ርኤ እዚ ኢሎማ ትብልላ እዚ ኢሎማ ድማ ንሕና ዘባሕት ነገር እዚ እዩ እዚ ክንገብር ኢና ድማ ቤት ፍርዲ ኣብዚ ኮፍ ኢና ዘለና ስለዚ ድሕሪ ሕጂ ኢሎማ ዝበሃል ነገር ኣይሰርሕን كيجي وعلى جديسي يمهرو نيرو دار ممر انجليش زمهرو نيرو دار انجليش زمهرو نيرو جي دوحاتو ፊደላት አለው በከልሚት ኮይኖም ግን دوحاتو ነና ዴነ ድምጾ አብ እንግሊሽ አለው ገለሉ ይመህሮም ነይሩ ዳር ለአብነት ውራንግለር አይንብልኒና ራንግለር ነትደብሉ ነው ውራንግለር አይንብል ክኖ አይንብልኒና ሀጂ ኖ ኢና ንብልምበር ክኖ አይንብልኒና ይብሎ ብዙ ዲጅቡቲ አይንብልኒና ጅቡቲ ኢና ብዙ ነገር
መቸም ነጊሮም ድሓር ሓደ ይሰምዕ ነይሩ ከምዚ ኢሉ በቃ ተክር ሕጂ ከምዚ ክኖ ኣይንብል ኢና ክትብል ፀኒሕካ ሲ ንኣብነት ሲ ክኖ ኣይንብል ኢና ኖ ኢና ንብል ኢኻ ትብለና ዘለካ ስለዚ ሲ ንኽፍላይ ሲ ፍላይና ክንብሎ ማለት እዩ በዚ ኣብነት ትበና ዘለካ ንኽፍላይ ሲ ፍላይና ንብሎ ዘለካ ሓደ ግዜ ድማ ትምህርቲ ነይሩ ኢሎሞ ሕጂ ኣብ ትሕቲ ገረብ ኩሉ ሰብ ኮፍ ኢሉ ገረብታት ሓደ መራሓይሊ ገለ የምህሮም ነይሩ ሕጂ ሲ እንታይ ይገብር ሪኢኹም ንሕና እዛ ሃገር ክትመፅእ ከላ ክንደይ ቀያሕቲ ተኸፊልዋ እዩ ይብል ሓቂ ድማ ቀያሕቲ ተኸፊሉ እዩ ሓደ ብድሕሪት ኮፍ ኢሉ ነይሩ ክንደይ ቀያሕቲ ከፊልና ኢና እዛ ዓዲ ኣምፂና ክንደይ ቀያሕቲ ተኸፊሉዋ ገለምታት ይብል ሕጂ ሓደ ኣይተረድኦን ነይሩ ሹ ሓሲቡ ኢዱ ይጣቢሉ ኣብዚኣ መምህር ሂቶላትን ኢሉ እንታይ ሆንከ ሽኡ ኩናማ ይነበሩ እንደሞ ቀያሕቲ ጥራይ ደም ነይሮም ሽኡ ኣብቲ ውግእ ሓደ ግዜ ድማ ሓደ ነዳቃይ እንዲሁ ነቱ ወዱ ሰው ኢሉ ቅጥቅጦ ነይሩ ከኣቱ ምሸት ተማሃር እንዳበለ በቃ ሰው ኢሉ ቅጥቅጦ ነይሩ ንሕና ስለዘይ ተማሃርና ኢና ተንመሃር ክንደይ ናግን እድል ኣይረኸብናን ንስኻ ድማ ኣነ እምኒ እንዳፈለፅኩ ገለ እንዳግበርኩ የምህረካ ኣለኹ ክትመሃር ኣለካ እንዳበለ በቃ ምሸት እሱ ናይ ተማሃረን ግን በቃ ይሓርሞ ሰው ኢሉ ይሓርሞ ድሓር ይሓቱ ሓደ ተደምሮ ሓደ ክንደይ ብሎ ሕጂ ብፍርሒ ዝኣክል እቲ ቆልዓ በቃ ፈጥፈጥ ሕጂ እንታይ ለሚዱ እቲ ቆልዓ ብኢዱ መውፃሕ ለሚዱ ሓደ ተደምሮ ዲኻ ዝበልካ ኒባብ እወ ሓደ ተደምሮ ሓደ ክንደይ ይብለካ ኣሎ ሓደ ተደምሮ ሓደ ተደምሮ ሓደ ክልተ ጎው ይብሎ ሕጂ ብኢድካ ይትቁፀር እዩ ዝብለካ ዘሎ ብሓንጎልካ ንዓና ደሞዝ ናይ ሸቃሉ ክኸፍሉና ከሎ ብሓንጎሎም ሓሲቦም ጣጣጣጣ ኣቢሎም ዝኸፍሉና ዘሎ ከምኡ ክትከውን እዩ ዝደለየካ ክልተ ተደምሮ ክንደይ ዝብሉ ቆልዓ ድማ ኢዱ ከይፈቀደ ኣይምልስን እዩ ኣይፈልጦን እዩ ክልተ ተደምሮ ዲካ ዝብልካ ኒባባ እወ ክልተ ተደምሮ ክልተ ክንደይ ተዛርብ ሓደ ክልተ ኣርባዕተ ጎው ሕጂ ሓርሞ ኢድካ ከይፈቀድካ ብሓንጎልካ መልሰለይ እኮ ዝብለካ ኪድካቱ እቲ ወድካ ምጅባኻ ኢሉ ተቆልዓ ድማ ከምዚ ገይሩ እትዩ ድሓር ተቆልዓ ከይፈቀደ ኣይክድን እዩ ሓሙሽተ ተደምሮ ሓሙሽተ ክንደይ ይብለካ ኣሎ ብሓንጎልካ መልሰለይ ዝብለካ ኣሎ ኢድካ ትዋብ ትጅባኻ እተዮ ኣለኹ ባባይ እተዮ ኣለኹ እኮ ባባይ እተዮ ኣለኹ እሞ ሓሙሽተ ተደምሮ ሓሙሽተስ ክንደይ ይብለካ ኣሎ ሕጂ እቲ ቆልዓ ምፍቃድ ስለ ዝለመደ ብውሽጢ ኮይኑ ይፈቅድ ጀሚሩ ድሓር ኣጋጣሚ እቲ ዓባይ ፃባይቱ ምስታ ሽንቱ ለጊባ ነይራ ወላ ነታ ሽንቱ ምስታ ፃብዕቲ ፈቂድወን 11 ኣቤት ቆልዓ ተናገራበት ሕጂ ወሲድዋ ንብለኩ ሓደ ትግራዋይ ድማ ሜዳ ኢሎሞ ኣጋጣሚ ዝተማረኸ ሰብ ፀኒሑ ሲ ሕጂ እቲ ትግራዋይ ነቲ ምሩኽ ብናይ ታንክ ገይሩ ሲ ካሓርሞ ክብል ሓደ ብፃዩ መፂዎስ ኣታታይ ትግብር ኣለኻ እዚ ሒዝካዮ ዘለካ እኮ ናይ ታንክ መሕረም እኮ እዩ ዋ ነዚ ሓደ ሰብሲ ማሪኻ ኢልካስ ብተደለኻ ብካላሽን ጌርካ ጣዕዘ ይተብሎ ተብሎሲ ግብሩማ ካብ ታንክ ዝኸፍአ እዩ ሓደ ግዜ ድማ ታሬ ይደርፍ ነይሩ ኢሎሞ ኣብ ድፋ ሸዋብቲ ወራራት ገለ ነዚ ሰራዊት ሞቲቬት ንገለ ንክገብር ሕጂ ታሬ ይደርፍ ኣደይ ገለለኬ ኣሸሓት ሃሊፎም ኣደይ ገለለኬ ይብል ክራሩ ጥራይ በቃ ኣደይ ገለለኬ ኣሸሓት ሃሊፎም
لك عدي لك هذا سيل أمزي شو يلقى دبيرو نيرو تعال كيدو أبت مدرك تعرف كني له أبيري خيها عدي لك كتبل هنا نمري هذا لنا ولا عندي من ترى هذا لك على كثير ما كم زي يمهرون يروم يمهرون يروم دار هذا نيروكا كم زي تجبر كايو من ميبل كان مالتيو يتعفو مالتيو كم زي ماتيماتيكس يزمرون نيرو نعملت حالي نغير نيروكا عند بالكاس بقى يبل كان مالتيو كوم ينيرو تتمرتي أجيت بمير بقى من ذاك وانقوا غردهم سيجراتي وقى جراتي ولا توم تمارون ولا تنقرب دايك علون دهارنا حدا في اللي تجاجقون يرو دهار نديلو أوكي لو قليل كردا كيدا ناب نتيلو نتي بيرو هيزوز نبرة من تلابيلو هجزا بيرو من تلك سلازي من ميبل كان مالتي حكيلو نوس زام خدنا لا تنيلو اوكي ناب نزاران أرانشلاتك بلايا أرانشي بدي خايا بس بالأخايا ولا عندي بالكلمات مش دولة قرافة